ለባህሩ ለምሳሌ ክቡር አምባሳደር ሲያነሱት የነበረው አንድ ነገር አለ። በ60 ኪሎ ሜትር ርቀት ላይ ቁጭ ማለታችን በሜሪታይም ዲስታንስ ፋክተር የሚባላል። ዲስታንስ ፋክተር ምንድነው? መቅረብህ የሚያመጣልህ ጥቅምም የሚያመጣብህ ጉዳትም። ምክንያቱም የብዙ ጊዜ አንተ ሸብሩ አደሮች የምትላቸው መተዳደሪያቸው ሽብር ያደረጉት ነን ስቴት አክተርስ በቀጠናው የጋረጡት አደጋ አለ። እነዚህ የጋረጡት አደጋ ደግሞ ኢትዮጵያንም ጭምር ታርጌት ያደርጋል። ስለዚህ እነዚህን አደጋዎች በማምከንም ደረጃ እነዚህ አደጋዎችን በመገዳደርም ደረጃ ኢትዮጵያ ወደ ባህሩ እንታይ ስኪብላ ኣሎ ክትሰምዑ ጉድ እንዲና እዚኣቶም ንሕና መጠና ባሕሪ ቀሪብና ዘለና 70 ኪሎ ሜትር ዲ 60 ኪሎ ሜትር ዲ 80 ኪሎ ሜትር ሲ ቀሪብና ኣለና ጥቕሚ ኣለና ጥራይ ኩነስ ስለዝቐርብ ናብቲ ባሕሪ ሪስክ ኣለና እዩ ዝብል ዘሎ ሪስክ ማለት እኮ ኣብ ሃገርካ ተኩሱ ክዕንወካ ዝኽእል ማለት እዩ ናን ስቴት አክተርስ ይኻ ዝብል ዘሎ ናን ስቴት አክተርስ ማለት ድማ ፓይሬትስ ከምዚ ዕጡቃት ምልሻታት ገለመለ ማለት እዩ አንታ እዚኦም ስመን ይከሓፍረሎም ኣብ ዓድኻ ዘይብልካን ክድክረካ ዝውዕል ዘሎ ፋሕፋሕ ክትበልካ ቀሪቡ ዘሎ ብየማንን ፀጋምን ናን ስቴት አክተርስ ወይ ከዓ ብረት አልዒሎም ዝቃወሙካ ዘለውስ ብየማንካ ፀጋምካ ደመሊኦም የለው እንታይ ናብ ባሕሪ ዘጠምት ኣለካ ኣበይ ባሕሪ ምስ በፃሕካ ካብታ 4 ኪሎ ትበሃል ከላ 100 ኪሎ ሜትር 200 ኪሎ ሜትር ርሒቆም እኮ ብረት አልዒሎም ዝኳሽሑ ዘለው ቤላ ገይሮምካ ዝጠማዝዙካ ዘለው ሓይልታት ኣለው እዚኦም ሰባት እዚኣቶም መሕፈሪ የብሎምን ክብለኩም ከለኹ መሕፈሪ የብሎምን ማለትና እዩ ምክንያቱ ሓደ ሃገር ብዛዕባ ከምዚ ናይ እዚኣቶም ኣጀንዳታት ክዛረብ እንድሕር ኮይኑ መጀመርያ ኣብ ውሽጢ ገዝኡ ዘሎ ርስሓት ከፅርግ ክኽእል ኣሎ ኣብ ውሽጢ ገዝኡ ዘሎ ፀገማት ክፈትሕ ክኽእል ኣሎ ኣብ ባሕሪ ኣብ ቀይ ባሕርን ኣብ ህንዳዊ ውቅያኖስን ዘጋጥሙ ኢትስ ኖት ዮር ፕሮብለም ካልኦት ዓበይቲ ዓለማት ኣለው ሕሹቕ ዝብሎም ሲ እስኪ ቀሲልና ሕሹቕ በልዎም ቶም ኣምሓርኛ ትኽእሉ ሕሹቕ በልዎም መጀመርያ እቲ ኣብ ዓድኹም ዘሎ ፀገም መፍትሑ ድሕሪኡ ዓበይቲ ፀገማት ናይ ዓለም ንክንፈትሕ ኢና ዝብል ሸውሃት ኣለኩም ክትፈትሑ ትኽእሉ እዮም ቅድሚ ሕጂ እቲ ፕራይም ሚኒስተሮም ሲ ኣብ ሓደ ዓብ መጋባእያ ከይዱ ዝበሎ እስከ ስምዕዎ Coming to Davos is more dangerous than going to Asmara because there's big difference, at least in terms of weather. The most important thing is this issue. እንታይ ዝብል ዘሎ መጀመርያ ካብ ናብዚ ቦታ እዚ ናብዚ መጋባእያ ዝክዕደም ዝኽኣለ ናብ ስዊዘርላንድ ማለት እዩ ክበፅዕ ዝኽኣለ ምስ ኤርትራ ዝገበሮ ሰላም እዩ ነይሩ ዓብዪ ዝናን ክብርን ያውሂብዎ ኣብ ብዙሕ ኣፍደገታት ይከፊትሉ ብዙሕ ዕድላት ብዙሕ ክግለፅ ዘይክእል ዕድላት እዩ ፈጢሩሉ ምስ ኤርትራ ሰላም ገይሩ ተባሂሉ ንዓመታት ዝቐፀለ ተፃብኦ ፈትሑ ተባሂሉ እቲ ኤርትራ ዝሃበቶ ኣቀባብላ ኩሉ ድማ ዓብዪ ዝና ሂቡ ሕጂ ካብ እንታይ ዝብሎም ዘሎ ንዚኦም ከባጭቆሎም ይድፍትን ዘሎ ካብ ንዳቮስ ንስዊዘርላንድ ምምፃእ ካብ ንኤርትራ መኻትሲ ናብ ዳቮስ ምምፃእ ዝኸበደዩ ነይሩ ምክንያቱ ናይ ወይዘር ምቅያር ኣሎ ወርሒ ሓደ ስለ ዝግበር እዚ ዋዕላ እዚ ቁርሎ በረዳ ኣሎ ገለሎ ናይ ወይዘር ምቅያር ኣሎ ግን ሓደ ዓበይ ተፀብኦ ዝነበረ ዶ ብዝኾነ እዚ ኣይኮነ እንታ ፀገመይ ቀፂሉ ዝብላ ስምዑ ነዚ እስከም ኤክስፐርት ሓሲቦም ክሓትዎ ከለውን ክንምንታይ ሓሳቡ ምዃኑ ሰብ ዝፍለጥ The issue of conflict in our region mainly it's problems of leaders ego there is no tangible reason when we are together we can make significant change in our society when we are apart both of us are killing each other and losing all the opportunities and begging far to the Western world. So my question to the region is not only to resettle the problem, but also economic integration. There is no need to have different army in Ethiopia, in Eritrea, in Djibouti. I don't believe in this. There is no need to have foreign embassy here in Switzerland for each of East African countries. We can share because we're poor. We have to allocate that resource to change the life of our society. That's why I go there and President Isaias and the people of Eritrea was welcoming. Things are resolved. So እንታይ ዝብል ዘሎ እንተ ሰሚዕኩም ሰብ እዚ ትዝዛረበ ዘሎ ኤግዛክትሊ ኣብቲ መጋባእያ ክሰምዕዎን ዝደልዩ ቃላት ቤላ ገይሮም ቀሪቦም ሂቦም መናዓኒ ትኩስ ኣቢልሎም ስለዚ ብዛዕባ ኮንፍሊክት ወይ ከዓ ተፃቦታትን ሽግራትን ኣብ ቀርኒ ኣፍሪካን ክንዛረብ ከለና
أنا تمخنيات هاي رأينني حمقت نايتهم مرحتي تعبيت نايتهم مرحتي إيجون أنا النت نايتهم مرحتي زفترة دا أمبر سأجم سلزلو يكونن سلزي أب أفريقيا زلو بقرن أفريقيا زلو سأجم كفتة زي كل سأجم هيكونن زلو بعبي يدما أمونغونا زلو أمونغو إيرتران إثيوبيان أمونغو إيرتران جبتن زلو نناتن سراوي كل ون أي جباني مهنياتو دخاتات أجرا حزب سلزخنا هذا سراويت كيرنا لأني واقعات ني سراويت نوصو زلنا أبكالك كنت كمال نخل قطباوي إنتجريشن تغمي زربكم تناكو قطباوي متأسسار دما بتون كمفتعيو أنا أمنتي إثيوبيان إيرتران جبتي وين كالون إمباسيتاتونا اللي ناني حادي إمباسي كله نازل ونابلي تزاربو بزي زربازي كاف أفريقيا كوتس أي سمعونيهم بزي إكزاكت لغيرو بزي غيرك أنيوم كاف زيادة ما تانوبيل برايسنج قلن بويا كمتسم مصر حدا أبت كبابي زبز حكوينا زجمرة بزوع قرقر زجبرة بزوع دم زفسسة جنوسايد فترة كالي تجمع كالي سدة كارتة زفترة مرة حدا ما بعليه سبزت هيبوكراسي ويونتي شعوكم مخبر مدى باين برون كتبل تخلي خاقن سبزك ساعة كنا يتواسعي مخانو نزلوا عدلات بخميك تكمل لهم كم زغلن كباخنهم يخلط رايدي كونس تدقيم كان يمكحف تقولون حسابات مالتي كنا منتاي ركعت زلوا أكايدا كخيز غل سمخانو إن نرزلنا حجون انتخونه حجون نز حج زقات موزلو بده بخميك سجرو كم زغل بفلاي ناب إيرترا زغنع زقبرو وزلو ببزح من قدي زفنو وزلو بروباغندا كنرينا جن أبزو وانزي اتزعبي يتسقم كوين ومزلو بعلاتهم كالو قدايوم يس لنكني من البات نتيناتو ميديا زكاتاتلو بزح سب كلني جن أبزي معلت زيدي ولا كم تري وزلهم أصوار علني بمبالن جيتات علني كالا علني بمبال بروباغندا سفع زخوني يرلو اير شو تباهيلو أبز بوتا زبا ناي موروكو اير ديفنسن ناي موروكو نفرتن ناي إمارات نفرتن أتين مسو تحويسن شوي قبران لوايز بالزلو سلازي إزي سبزي ناي سلام حيلكم زي كوني دلو نفرتير لو نزي اير شو ناي إثيوبيا دما عبين خو قبرو يو قلب بلا بلا يبالالو عفشا كله تزقبرو زلو سبزي ناي شو سبيو ناي مرئيت سويو ناي رأيو لي سمعو لي لعليو ناتو ديو زي نبرات زي ناي كالو ديو مس كالو تقرابيتو ناي إماراتاتيو كم زلو حدا قبصاوي زصحافو خريكم يا مجمريا ببزح من قد كريو سلازدلي حدا قبصاوي أبزي أبرتعو زصحافو نيرو نزي قدايزي زملكات بفلاي نحنا كم إجبتسي انتاينا خنقبر زلنا أبزي قدايزي يلو زتزاربو ينيرو تايلو كما يجيرو ناي حدا مسانا مشاركتنا نبلوم فور اكزامبل مشاركتنا أنا من يزبل أبي الله تسأل نزس التات زجيريو خالد محمد يزبال بوليتيكات بوزر دو سبيو إماراتي مشاركتنا دي ولا صلايتنا يزبل برقت بحتر زبالتها زرباسي إماراتي نعنا مشاركتنا قينا تقرب جن مشاركتنا زي كونت حجر يزيا مغنياتو نبنتقنا ني إثيوبيا بقررونا حني قحزنا زلو حجر سي كمي جيرون كندز أكل حجز يقبروا لالو كابزنا أبنت موروكو اف 16 جيتس حيزوم متيوم الله أبو يبلالو زين ما تمساسلت نفرتي ناي قبت زاتيقات تنزل نفرتين كومون تي إمارات زبال زي ميراج كريتش زبالا ناي فرنش تمساسل نفرتي دما يا عتيقة زلا قبتي سلازي ني إثيوبيا indirectly مستنفرتي يلا لي ومالو مستي جيتس ناتنا يلا لي ومالو بمبال كبيت زخونه نقفيتا يزهب زلو زنتاي مالتيو إمارات كنا منتاي دوجوك ويكا كلتا جيم نعاتاتهم نقبتي مشاركتهم يتبلو مالا كأندقن نقبتي نمدخام قدم إذا إمارات تقوملو زلا جيم مني تقوملو نيرو يزبا نزي إمارات تقوملو زلا صعوتها قدم من يخاطب لا إسرائيل يا تقوملو نيرا إسرائيل بإثيوبيا جيرا يعني قبتي تشيك تقبرا نيرا تشيك ميت تقبرا نيرا يزبال أبزوان إذا إسرائيل أبكالوان إن إيران مهرامن أبكالن سلازلا زي إمارات بالك أنا تاجندنا إسرائيل وسيدو كم تريود اللهم نجبت إن بالدخام بنيو ب بتي خليفة حفت أفطار زبهل أقوينو بتحاد وجندما نزي من يخاطب له دلها من السودان بعرسيف جيرو نجبت بخلتي من قد بالسودان بليبيان جيرو بيلا جيرو تشيك جيرو والو عند دما بإثيوبيا جيرو بزناي نيل جيرو نتنيل دماسك أتكيس معنا عبي استفل عليه جيتات النامسة سلطنا نهبه جنزب نهبه أصوار نهبه بقول من قدي نبلتقنا دو عبي العز وزلو نسيو سلازي official Egypt remains silent
نزي قداي زين قداي نا إمارات كمود ما نا موروكو زخون يخون أي تزاربتنا لمس موروكو كاس بوزن دنا بلومن it appears that the UAE and Morocco do not view Egypt's Ethiopian dispute as an obstacle to building military and technical partnership with Addis Ababa. Ultimately, we will find ourselves as has always been the case, standing alone in an zero-sum confrontation with Ethiopia. أموداتا أتوم مشاركتنا عرب زبهالو ناتنا سقاتن ناتنا تسقمن ناتنا شجرن يريويلون أنصارنا يوم زخود زلو إزيا قداي زيادة ما أستوعلنا كان ريال لنا يوم زولو زلو قبصاي. Now زيا كم زي لأننا خدت كلا من هالبعت أتوم قبصاويان زلوهم نجر حويسهم مسمن كسرح اللوهم نزبل أتي إمارات زبال عبزوان زي عبي بده قتي مولو أتي زلو ناي دونالد ترامب دقفن ناي إمارات وتكتن بقلت أفتك قبولك خلولو سلامنتاي عبزي كريكم دلي زلوه حنتي ريبورت نبزي منخيد نبتنا يجيب متاونا زي اسمه the Saudis now to lead a region where most people are alienated with the Emirates. The Emirates are the odd one out. They're the elephant in the room, right? No one in the GCC aligns with the Emirates. Wherever you go in the GCC, including in Bahrain, by the way, where you think they used to be actually fairly aligned with the Emirates. You know, Gulfis are very alienated with the Emirates and their project, also because they work through so directly and overtly with the Israelis. So being the odd one out has its disadvantages. But سنتايز من زلوزي هذا قداسي دكتور يونت كنت بغرب از فلتوي دكتور اندرياس يزبال امارات ابزوانزي بفلاي ابتقال في ستيتس بحالها هجرات امنا السنه صلت هجر يا خوينا زلا عمان تغلال مسارك كبر يدلنا ولا زي شراويت هجر كلا ناب جبس زيت يا مخنياتو اتي نسا بيمن امارات بيمن تصاوتو زنبرت جيم ني عمان عبا حدقا يفتر الله سلازي نبري سعوديه بعبيو انصار إمارات دويلة أبعبي وردرن بأسنا لو قطر دما بقلتي قدم السعودية جميرة نتي قطر كتكركرن قطر كترمن كتنسألن زقبرت قداميتي إمارات مغانا يفلتيهم سلازي قطر قزيهم يمتص بيزلو معالتهم يمتص بيزلو سلازي نزل عدل زي تدقيمهم أبقون السعوديان عمانا ولو نتا بحرين مس إمارات كتكونيات بهالدنا براتون مس إمارات يكونت مانتي نا إمارات قايدة حجرات أفريقيا أجندها مقباري حجرات أفريقيا أجندة حمد باريس لذي مس إمارات مخاد مالت إمارات تجمتي لحد ما أغلق كتخلي نقول لنا حجرات زي أبي من تجبروا زلا زي جبرتهم مالتيو جوكات ودي لوز بعضلو أب السودان تجبروا زلا أب سوماليا أب ليبيا أب السعودية خد جبروا زلا خمسة نبرات يزنكار السعودية نحن حيالات نكون تخينا إمارات مالتيو نحن حيالات نكون تخينا السعودية كتداخمن أنت تخيل كتما أقل كتكرالوا زبل أجنداني روم جنابو أبتم عرفتيا أي بس حنيرو بيمن غير كايدو مانا وكبت حاسيب نيرو سلازي كله جينات مدبهم تاكن دي كبيد مخانون ابزوان زي كلاتهم هجرات عرب ني امارات بفلو عيني يتمتوا خمزه لويزن point I also made in our last podcast where we were saying the mindset, the strategic culture of Abu Dhabi is so fundamentally different. Under pressure, they push back. They don't fold. Very different from Qatar or Saudi Arabia. They lash out rather than saying, okay, let's try to accommodate. They will come through there will be some sort of summit, MBS and MBZ meeting, maybe not soon, but, you know, further down the line, and they agree and they shake hands. But that will not end the project. The Saudis have to be very, very careful because the Emirates have been very Janus-faced since 2011, since the Arab Spring, pushing through their interest without any sort of consideration for other people. سلازي انتاي زبل زلو ني إمارات من الباتتهم سعودياويان كن من تاي تردي أمهم على لواي فلتني يزبل. For example هجي إزي أمونغو إمارات سعوديان زكاية زلو قداي من مليس النهار السنة يخيط كم زلين عن رزالنا يلو. جن عبز مسزلو حوارح ديو سومنات ديو بزخونك زي نخلتهم كراغبون كفتنيهم استفل على حيثات بوتين ديو قبرو تشاينا دي ياخد قبرو أمريكا دي ياخد قبرو أوروبا دي ياخد قبرو كراغبوم يم سو سلام كبهلوهم يخوليهم إمارات جن بوليس ناتان استراتيجي ناتان كتقدف تخليها إلك خد قمتي بالكان سعوديين كشخوية بالله من أبعي بالله إمارات بواقاخا ولا نسخة فحيل كأجندة أنا خد قبر سأقام زلو هاقرا يكون تنيز بالزلو كم بدما سايكولوجي ناتهم بزوج زي زارب السبزي بزوج ريسيرش زكاري بزعبو أبدابي زوم نقصاتنا أبدابي فليز بالي سايكولوجي كالوت عرب فليز بالي أتحسس بالله ميزبل صغطخ ما تسخلو نوسخ ما تسخلو شجرك ما تسخلو كالوت عرب تايمز قبرو حسابهم كيرون هيا نزرارب مبارح راي نزرارب كل يوم جمرو زياتهم ممليسهم يوم أبلغ زعات ويلو سلازي ممليسهم أبلغات يوم ناب حماق قصمهم من البعد نجزيو شجر كي قطمهم مساخا سلام كبلو كل يوم جن تجمتي لهم كما تسخايم زي زربازيا السعودية تراي كونت نير ترى بقات تملك زربايا
ናይ ፕሬዚደንት ኢሳያስ ወይ ነቲ ፖለቲካ ናይ ኤርትራ የማኽር የለኹን ኢማራት ካብ ብዙሕ ቦታታት ኣይተገለፈትን ኤርትራ እያ ብዘይ ገለመለ ጠሪዛቶም ዘላ ጅቡቲ እውን ስለዚ ነዚአን ሃገራት እዚኣቶም ኣሲሮምለን ከም ዘለዉ ክትፈልጡ ኣለኩም ንኤርትራ ኢማራት ኣሲራትላ ከም ዘላ ክትፈልጡ ኣለኩም ንኤርትራ ኣሲራትላ ዘላ ድማ ብኢትዮጵያ ጌርካዩ ኩሉ እዚ ኣብይ ኣሕመድ ዝህውፆ ዘሎ እቲ ኢማራት ዝበሃል ዓብይ ኢጎ ዘለዎ እቲ አቡዳቢ ኢጎ ናቱ ድማ አንነት ናቱ ድማ ከመይ ዝበለ ሓንቲ ሃገር ዓባይ ዓሰባይ ትጥቀመልና ዘላ ብላ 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 ምሳይ ኮይና ደይ ትሰርሕ ከመይ ጌረና ኣይ ከተውፃኒ ክኢላ ዝብል ዘረባይ ስለዚ ነዚ ስርዓት እዚ ነዚ ኣብ ኤርትራ ዘሎ መንግስቲ ንምፍንቃሉ maybe let's say ባኣታቶም ተሓሳስባ ማለት ግን ዚ ቢልዮን ኢሎም ገሚቶም ነይሮም ወየዳቲ ጂኦፖለቲክስ ስለተቀየረ ሕጂ ናብ ኤርትራ ጥራይ ከተኩሪ ይከኣሉ እምበር ንኤርትራ ኣሲሮምላ ከም ዘለዎ ምግማት የድሊ ሳይኮሎጂ ናቶም ኣተሓሳስባ ናቶም እንታይ ምዃኑ ይነግረና ኣሎ ስለዚ ነዚ ምስትውዓል ኣገዳሲ ነይሩ ኣነ ካብ ናተይ ርእቶ ኣይ ዊሽ እዚ ናይዚ ስፒች ኣብ ኤርትራ ኣብቶም ኤሊት ናይ ኤርትራ እንተድበፅሕ እውን ምክንያቱ ብዙሕ መፅናዕቲ ዘካየደ ብዛዕባኦም ስለዚ ኣሚን ኤርትራ ይፈልጥዎን እየ ይብለኩም የለኹም በት ስቲል ኩሉ ግዜ ተወሳኺ ሓበሬታ የድልየካ ሰብ እዩ ፕሬዚደንት ኢሳያስ ሰብ እዩ ኣምላኽ ኣይኮነን ሰብ እዩ የማነ ገብረ መስቀል ሰብ እዩ ካልኦት ፖለቲከኛታት ሰብ እዮም ስለዚ you always need information እንታይ ማለት እየ ግን maybe they got the information maybe they watched the video maybe they have better information no problem ni ስዑድያ ዝኣክል ከም ማኽር ዝኻለት ኮይኑ ሓበሬታ ኣለዎ ግን ኩሉ ግዜ ሓበሬታ ድማ የድልየካ ስለዚ ነቲ ሳይኮሎጂ ናይቶም ሰባት ምንባብ ኣገዳሲ እዩ ኢለ ይግምታነ ብኸመይ ኣምፅአልኩም ዛ ቪድዮ ነዋሕያ ነይራ ኬትኩም ክሰምዑዋ ትኽእሉ ኢኹም ኣብ I don't know, people's interests or community interests or other neighbors' interests. And unless something fundamentally changes in the calculation and the calculus within Abu Dhabi that they might... ሕጂ እንታይ ክነግረኩም የመሲልኩም ኣነ ለንቀነ ርእያ ዘለኹ እዚኣ ትርእይዋ ዘለኹም ስእሊ ኣብ ሶሻል ሚድያ ብብዝሒ እያ ትዘውር ዘላ እንታይ ትርእዩ ኣለኹም መሲልኩም ኢማራት ኣብዚኣ ከርእየኩም እየ መጀመርታ ስእሊ ድሓር ከርእየኩም እየ እዚ ትርእይዎ ዘለኹም ኣበይ ኣላ እሞ በዚያ ንጀምር UAE military cargo plane just landed on a secretive island air base in Yemen. ናይ ኢማራት ነፋሪት ኣብ ኣዝዩ ምስጢራዊ ማንም ዘይፈልጦ ኤር ቤዝ ኣብ ወሪዳ ኣበይ ቦታ እዩ ኤር ቤዝ እዚ እንድሕር ኢልካ ድማ the base but here is what's odd no one is officially claimed it ናይ መን ምዃና ተደሰቱ I don't know whatever ትሕቶ እዚ ቦታ እዚ the base is on Mayhoon Island ባል Mayhoon Island is ባል እሱ ድማ right at the mouth of the Red Sea where global shipping traffic squeezes through ስለዚ ኣብታ ባብኤል መንደብ ልግብ ኢላ ዘላ ዛ ደሴት እዚኣ ኣብዚኣ ቦታ እዚኣ ድማ እንታይ ሰሪሖም እዮም ዝብሉ ዘለዉ ከሪአኩም እየ እነዚ ንእስራኤል እዮም ህያብ ሰሪሖም ኢማራት ዝበሃል ዘሎ ጉድ ኢና ንሰምዕ a mysterious air base has appeared in satellite images ከም ትርእይዎ ዘለኹም ኣብ ታሕቲ ማለት እዩ بساتلايت إسرائيل. Satellite imagery confirms the existence of a newly constructed airbase on Yemen's Mayhoon Perim Island, Yemenia, positioned directly in Bab el-Mandeb Strait on one of the most strategically important maritime checkpoints on Earth, linking the Red Sea into Indian Ocean. The base first appeared. Says is about the Arctic and the Mahanokos Bal Zayata the Setia, Abzanish the Sedma air basin, runway ka Nafarik for the Lukutin Salun Thalia. The other times of Rizalo. Justine, Israel and UAE has built a mysterious airbase in Yemen's strategic Mayhoon Island during Saudi STC and Iran-Israel conflict. Up to the so let's Saudi Arab cabs botatat the boots am Nazum Sabzia, بفلای کم ایرترا و این کاتری خلاها زاد سیت زیا ازیا کربه نعسب ازیا کربه the GPS دلی خمس كأم تولي لي من رجن couldn't figure it out تبغيرهم كسدولي قالون كنا من تاي كابانا رحكات كم زلوا كريكم حاسبا نيره زخونه أبتنا باب المندب زبال كابانا كقرب بندي كن نجبتي تي باب المندب زبال تمعنقه بيمن اتوز ولا لو تاريخهم مو قريبكم تاريخهم أبتك عادما نشتي دسيت الله أبت بوتاتي ኤርቤዝ ፈጢሮም ነይሮም እዚ ኤርቤዝ ድማ እስራኤልን ኢማራትን ብሓደ ክጥቀምሉ ዝኽእሉ እዩ ስለዚ እዚኦም ሰባት እዚኣቶም ክንድምንታይ እናተፀጋግዑ ነቲ ባሕሪ ንምቁፅፃር ክንድምንታይ ይኸዱ ከም ዝነበሩ ስዑድያ እዚ እጂ ፕሬዚደንት ኢሳያስ ንስዑድያ ከምዚ ዓይነት ስጉምቲ ደፊእዎ እዩ ዝበሃል ብዝኾነ ካብዚ ኩሉ ቦታታት ተገሊፋ ከም ዘላ እዩ ዝንገር ዘሎ ካብዚያ ደሴት እዚኣ ኤክስክሉሲቭሊ ተገሊፋ ዳ የተገለፈትን ትፈልጦ የብለይን ግን ካብታ ሱቃጥራ ትበሃል እንድሕር ተገሊፋ ካብዚ እውን ተገሊፋ ትህልያ እዚ ቦታ እዚ ካድረታት ናይ ብልጽግና ብዙሕ ግዜ ክዛረብሉ ንሰምዕ ነርና እንታይም ዝብሉ ነይሮም እዚ ካብዚ ቦታ እዚ ናይ ድሮናትን ናይ ኤርቤዝን ስለ ዘሎ ዝኾነ ውግን ተተላዒሉ ንኤርትራ ብክልተ መንገዲ ክንሃርማይና ዝብል ዘረባይ ነይሩ
بخلت تمنجدي زمالتها مالتي ኤርትራ ናብ ቡረጥ እሚታ ክትዋጋ ከላ በባሕሪ እውን ዝኾነ ምንቅስቃስ ክትገብር በባሕሪ ዝኾነ ረዳት ከይትረክብ ኢማራት በዚ ቦታ እዚ ብድሮናትን ብካልእን ተንስያ ክትሃርማያ ዝብል ኮመንት ተርክቡ ይርኢ ነይራ ነዚ ቦታ እዚ ግን ኣይፈልጦ ነይራ ከምኡ ኢሎም ክዛረቡ ግን ይዛረቡ ነይሮም ካብ የመን ስትራቴጂክ ቦታ ኣለዋ ኢማራት ኣብኡ ኢሎም ይዛረቡ ነይሮም እዮም እዚ ኣምላኽ ግን ክፈትወና መዓት እዩ ንዓና ክሃርሙ ንዓና ከዳኽሙ ንዓና ሕማቕ ክገብሩ ጥራይ ክሓስቡ መዋእሎም ንዓና ኩሉ ግዜ መዋፆ ሓደ ጽንዓት ናይቲ ህዝቢ ናይቲ ሰራዊት ናይቲ መንግስቲ ካልኣይ ድማ ኣምላኽ ድማ ናይ ካልእ ሰብ ስለ ዘይንደሊ ዘለና ኩሉ ግዜ ከባቢና ለበዚ እውን ትሪእዎ ኣለኹም ናብቲ ቦታት ንምቕራብ ዝግበር ዘሎ ሳተላይት ኢሜጅስ ገበርናዮ ስለዚ ካባና ፀቢቑ ቀረባ ዝነበረ ሓደገኛ ቦታ እዩ ነይሩ ኣምላኽ መስገን ካብቲ ቦታቲ ወፂና ኣለና ናባና ዝሓሰብዎ ሕማቕ ድማ ናብ ርእሶም ወሪድዎም ኣሎ ስምዕዎም ኣብዚ ባዕሎም ውይ ክብሉ ከለዉ እዚኣ እንዲያ ሓደ ሓዳር ግዜ ብሕማቕ ናይ ሰብኣይ ትሕጎስን እንዲኻ ግን ሕማቕ ዝሓስበልካ ሕማቕ ክረክብ ከሎ ግን ኢዱ ረኺቡ ኢኻ ትብል Trump hinted that Egypt might take military action against Ethiopia's dam to protect its water. It's a very dangerous situation because Egypt is not going to be able to live that way. And they'll end up blowing up the dam. And I said it, and I say it loud and clear. They'll blow up that dam. እዚ ዶናልድ ትራምፕ እዩ ኣብ 2020 ዝበለ እዚ እዚ ጋዚ ንግብፃውያን ማይ ዝኽልክሎም እንትኮንኩም ወልዕኩም ግደፍዎ ኢሉ ነይሩ ወልዕዎ ክውልዕ ኣለዎ ምክንያቱ ለንቀነ ድማ እዛ ዘረባ እዚኣ በብዝሒ እያ ትዘውር ዘላ ያን ተሪኹማ Well, thank you very much. A friend of mine he was a great general. He's a great president. And it's an honor to have him. And Mr. President, we have a lot to talk about. So I thought maybe the press might want to ask us a couple of questions after you say a few words. እዛ ቪድዮ እዚኣ ኣበይ ረኺበያ መሲልኩም ኣብ ዋይት ሃውስ ፔጅ ኣብቲ ናይ ዋይት ሃውስ ፔጅ ስለዚ ምስ ብዙሓት እዩ ዝራኸብ ግን ኣብቲ ናይ ዋይት ሃውስ ፔጅ ዝወርድ ውሑድ እዩ ስለዚ ከም ትሪእዎ ዘለኹም እዚ ጉዳይ እዚ ኣብ ግብፂ ምስ ዶናልድ ትራምፕ ዘለዎም ኣብ ላዕለዋይ ደረጃ በፂሑ ከም ዘሎን ዶናልድ ትራምፕ ድማ ነዚያ ፐርሶናሊ ነዛ ጉዳይ እዚኣ ክውዳ ምዃኑን ኣብዪ ኣሕመድ ድማ ካብዚያ ኣርእስቲ እዚኣ ይሃድም ምህላው ዕምሩ እንታይ ምዃና ተረዲእዎ ከም ዘሎ ንሽተይ ክስማዕ الاتفاق فيما يخص هذا السد. And for the record and before the press, I'd like just to remind everybody that Your Excellency did a lot of effort in this regard, in this file, in your first term in office. You always had a deal, and you did everything in your power at the time to get this deal done. فخامة الرئيس كل التقدير والاحترام لفخامتك. Mr. President, accept our highest appreciation and respect. Well, thank you very much. So ከም ትሪእዎ ዘለኹም ኣብ ዝሓለፈ እዋን ፅቡቅ ጌርካ ፈቲንካ ነርካ ኢኻ ኣታሊሎምካ ዳ እምበር እናበለ የንክሶ እዩ ዘሎ ዶናልድ ትራምፕ ድማ ካብኣ ተቐቢሉ ነዛ ጉዳይ እዚኣ ሓድዩ ክገብራ ምዃኑ እዩ ዝነግር ዘሎ ከም ትሪእዎ ዘለኹም It's one of the largest dams anywhere in the world. It was financed by the United States, and it basically blocks the Nile River. You know, when I think of Egypt, I think about the Nile more than any other place. In all fairness, but it goes through Ethiopia. ብሓፈሻ ከም ትሪእዎ ዘለኹም ኒእቲ መርገፂ ናይ ዶናልድ ትራምፕ ናብ ግብፂ ዝተዘየ እዩ ዝብል ዘረባ ወላ እውን በቶም ናቱ ካድረታት እዩ ዝስማዕ ዘሎ ብኩሉ ወገን ማለት እዩ And Al-Sisi arguing, and why it doesn't change the CFTA? What if the Nile debate already crossed a point of no return? As Washington and Cairo talk diplomacy, a legal shift already reshaped the river itself. ከም ትሪእዎ ዘለኹም ኢትዮጵያውያን ብዛዕባ ጉዳይ ናይ ግብፂ زحزن ترى بزعبة قداي نايزي ديجاناتهم زحزن كنا ترى يقاتموهم زلوا ولا حنتي متى أصفي بايتاون أي تفترة لو بنالو كلها تا قداي أنت أرام كتكي تخلنبر نعتاتهم كتربح تخل نجاري بلان تزي they already know that situation is يا قبتي ندونالد ترامب بقيرم حزام ملو قالت عمر تدي تفتيرو أبزا قداي زيا مواصعناتهم كبيت كون مخانون كابزا قداي زيا نخواتو ብዙሕ ዋጋ ከፍሎም ዝኽእል ጉዳይ ከም ዘሎ እዮም ዝነግሩ ዘለዉ ስለዚ እዛ ንዓና ዓባይ ዕድል እያ ምክንያቱ ኣብ ልዕልና ነገርን ተንኮልን ጥራይ ዝዓሪ ዝነበረ ሓይሊ ከምዚ ዓይነት ፅፍዒት ክትገጥሞ ከላ ንሕና ከም ፅቡቅ ነገር ኢና ንሪዮ ምክንያቱ ኩናትን ሽግርን ዝዘሊ ዝነበረ ሓይሊ ነዚ ስለ ዘጋጥሞ ዘሎ ካብዚ ቀፂልና ናይ ዶናልድ ትራምፕ ኩነታት ናበይ ገፁ ክኸይድ ይኽእል እንታይ ክኸውን ይኽእል ብዘይገድስ ፍሉይ ልኡኽ ናቱ ወይ እውን ናይቲ ናይ ኣሜሪካ ፍሉይ ልኡኽ ናብ ቀርኒ ኣፍሪካ ክዘውር ምዃኑ ብግብፂ ጀሚሩ ማለት እዩ መኒሱ ድማ እቲ ዝትሪእዎ ዘለኹም እዩ ዴፒቲ ሰክረታሪ ላንዳው ይበሃል ማለት እዩ እዚ ምክትል ናይ ሚኒስትር ጉዳያት ወፃኢ ናይ ኣሜሪካ ዘሎ ማርኮ ሩቢዮ እዩ ስለዚ ኣብ ቀርኒ ኣፍሪካ ክዘውር ምዃኑ እዩ ዝንገር ዘሎ እቲ ዕላማ
ዲፕሎማስን ኣሜሪካ ንምቕናዕ ዝበሃል ግን ብዓብዩ ኣሜሪካ ኣብዚ ከባቢ ኣብ ግብፂ ንኣብነት ምስ ኣሜሪካ ትዘራረብ ቀኒያ ፕሬዚደንት አልሲሲ ምስ ዶናልድ ትራምፕ ክራኸብ ቀኒዩ ስለዚ ንግብፂ ተወሳኺ ብዙሕ ስራሓት ክህልዎም ይኽእል እዩ ንኢትዮጵያ ክኸውን ከሎ ድማ ሜይቢ መዳለዊ እንታይ ሓሳብኩም ከመይ ትመስሉ ክኸውን ይኽእል እዩ ናብ ኬንያ ቀንዲ ናብ ኬንያ ናብ ኢትዮጵያ ዘኽዶ ዘሎ ምክንያት ዲፕሎማሲ ጥራይ እውን ክኸውን ኣይክእልን ገለገለ ሰባት ከም ዝብልዎ ኣሜሪካ እዘን ሃገራት ዶናልድ ሓንቲ ከረየኩም እየ ሓንቲ ካብቲ እንዳ ዶናልድ ትራምፕ ዘይሐጎሶም ጉዳይ ኣሎ ዘይሐጎሶም ጉዳይ ድማ እዘን ሃገራት ኢትዮጵያ ኢልካ ኢትዮጵያ ኢልካ ኬንያ ኢልካ ካብ ናይ ዶላር ሸቐጥን ካብ ኣሜሪካን ካብ ዶላርን ናብ ቻይና ገጾም ይሃድሙ ከም ዘለዉ ስክፍታ ኣለዎም ስለዚ እዚኦም ሰባት እዚኣቶም ኣበዮም ጠጠው ኢሎም ዘለዉ we need to really confront them ኣበይ ቦታ እዩ ዘሎ መርገፅናቶም እንታይ እዮም ዝደልዩ ዘለዉ ንዓና ጉሒፎም ኣብ ካልኦም ድዮም ክኸዱ ዝደልዩ ዘለዉ ነዚ ኮንክሪትሊ ኣናላይዝ ክገብርዎ ይደልዩ ኣለዉ ስለዚ እንታይ ኢና ንርኢ ዘለና ሓደ ካብቲ ማርኮ ሩቢዮ ቅድሚ ሕጂ ናብ ኬንያ ክኸይድ ሓሲቡ ነይሩ ናብ ኬንያ ክበፅሕ ሓሲቡ ከሎ ኣብ መንጎ ዝገደፎ ስለምንታይ እዩ መራሒ ናይ ኬንያ ዊልያም ሩቶ ንቻይና ከም ዝገሸ ሰምዐ ነታ መገሻ ሰሪዝዋ ሽዑ እውን ናብ ኬንያን ኢትዮጵያን ክበፅሕ ተባሂሉ ነይሩ ስለምንታይ ትርጉም የብሉን ናብዚኣቶም ምኻድ ምክንያቱ ኣብ ጎንና ዲኹም ዘለኹም ወላ ኣንጻርና ኢኹም ዘለኹም እያ ተዳላታ ጉዳይ ሕጂ እውን እንተኾነ ናይ ቻይና ምስፍሕፋሕ ኣብ ቀርኒ ኣፍሪካ ኣሜሪካ ኮንቴን ክትገብሮ ትደልላ ብዝኾነ ይኹን መንገዲ ድማ ስለዚ ከምዚ ሕጂ ንሪኦ ዘለና እቲ መገሻታት እውን ምስ ቻይና ዘሎ ኩነታት ከመይ ጌርካ ክትሓፅሮ ትኽእል ንቻይና ካብ ኣፍሪካ ገጢምካ ምውፃእ ተወዳዳሪ ቢዝነስን ካልኦን ጌርካ ዘይኮነስ ኣፈራሪሕካ እዩ ዘሎ ነዞም መራሕቲ ኣፈራሪሕካ ስለዚ እዚኣ እውን ነብሳ ዝኸኣለት ሓንቲ ፀወታያ ንመራሕቲ ናይ ኣፍሪካ እታ መገሻ ኣብታ ኣጀንዳ ክትኣቱ ትኽእል ጉዳይ ከም ዝኾነት ርግፅ ነቲ ሽምግልና ዝምልከት እውን ክኸውን ይኽእል እዩ ጉዳይ ናይ ሱዳን ክኸውን ይኽእል እዩ ብዙሕ ነገራት ክበሃል ይኽእል እዩ ሓንቲ ኣላ ኣብዚ ኩነታት እዚ ናይ ኣሜሪካ ናብዚ ከባቢ ሩቲን እዩ መራሒ ናይ ቻይና ዘይሩ መፂኡ ነይሩ ኣብቲ ከባቢ ናብ ኢትዮጵያ መፂኡ ነይሩ ሚኒስትሪ ጉዳያት ወፃኢ ናይ ቻይና ዋንጊ ማለት እዩ ስለዚ ኣሜሪካ ንዕኡ ንምብዳህ ድዩ ካልናታ ስትራቴጂ ንክትገብር ልኡኽ ንክትሰድድ ከም ንቡር ጌርካ ክትወስዶ ትኽእል ኢኻ ግን ዓብይ ቻለንጅ ከጋጥሞም ከም ዝኽእል እውን ይዝረብ እዩ ቀሊል ክኸውን ኣይኮነን ኩነታት ካልእ እዚ ከምዚ ኢሉ እናቐፀሎ ከሎ ብካልእቲ እተን ዓበይቲ ሃገራት ብፍላይ ሃገራት ዓረብ ኣብ ዞባና እንታይ ይገብራ ኣለዋ ዝብል ከዓ ብዙሕ ኣዛረባ ርእስቲ ዝኸውን ዘሎ ሓደ ካብቲ ዝበሃል ዘሎ ክንርኢ ሓደ ካብቲ ዝበሃል ዘሎ እዚ ኣርቲክል እዚ ኣብዚ እውን ወፂኡ ነይሩ ብዙሓት ኪላታት ይገልፅዎ ዘለዎ እዩ መጀመርያ ብስዑድያ ክንጅምር ስዑድያን ኢማራትን ኣብ ዝተፈላለየ ዓውደ ኩናታት እየን ከም ዘለዋ እዩ ዝንገር ዘሎ ኣብ ብዙሕ ግንባራት ይበኣሳን ይዋግኣን ከም ዘለዋ ሓደ ካብኡ ለንቀነ ዝዝረብ ዘሎ ማለት እዩ መንግስቲ ድሓን ኣብዚ እውን ህልኸውን እዩ ክንሪኦ በዚ ኣብዚ ትሪእዎ ዘለኹም ስዑድያ ንኢማራት ኣብ ኩሉ ክትብድሃደል እያ ከም ዘላ እዚ ከዓ የመንን ሱዳንን ሶማልያን ከምኡ ድማ ኤርትራ እዚአን ቀንዲ ኣገደስቲ ክኾና ክእላያን ግን ካብኡ ዝኸይድ እውን እዩ ናብ ሊብያ ገፃ እውን ክትከይድ ከም ትደሊ ዘላ እዚ ማለታይ ማለት እዩ ንነፍሲ ወከፍ ሃገር ኢማራት ዘላታ ስዑድ ዓረብ ቀሪባ እንታይ ትብላ ማለት እዩ እዛ ሃገር እዚኣ እንታይ ትገብረኩም ከም ዘላ ትፈልጡ ዲኹም እዛ ሃገር እዚኣ ፖለቲካ ናታ ንዓኻትኩም መቒላ እያ ብዋጋኹም ብናትኩም ምምቕቓል እያ ረብሓ ናታ ክትገብር ትደሊ do you really want that ሲምፕል እዩ ናይ ግብፂ ናይ ስዑድያ መርገፅ ኣካይዳ ኣብዚ እዋን ንኢማራት ክትገጥማ ፅልዋ ናይ ኢማራት ክትገጥማ ቀሊል እዩ የስ ቀሊል ማለት ብገንዘብ ዝሓዝዎ መራሕቲ ስለ ዘለዎ ቀሊል ኣይኮነን ግን ብሓፈሻ መብዛሕትኦም ህዝብታት ሃገራት ንስዑድያ ዶ ትመርፁ ዋላ ንኢማራት ትልካዮም ብመርገፂ ደረጃ ንስዑድያ እዮም ዝመርፁ ምክንያቱ ስዑድያ ኣብ ልኡላውነትካ ክትኣቱ ይደልን እያ ዘላ ኣብ ግዛእታዊ ሓድነትካ ክትኣቱ ይደልን እያ ዘላ በንፃሩ ልኡላዊ ሃገር ክትከውን ሓድነትካ ዝሓየለ ኣብ ውሽጣዊ ኩነታትካ ድማ ማንም ኣትዩ ክመቃቕለካ ከምዘይብሉ ወላ እውን ኣዝዩ ሕማቕ መንግስቲ ይኹን ናይ ግብፂ መርገፂ ከመይ ናይ ስዑድያ መርገፂ ከመይ ዝብል ኣዝዩ ሕማቕ መንግስቲ እውን እንተኾነ ንዕኡ ምድጋፍ ዳ እምበር ንዕኡ ፍሪስካ ካብኡ ዝበልፅ ክትገብር ኣሜሪካ ከማ ናይ ከኣለቶን ዝብል መርገፂን ስነ መጎትን እዮም ዝኽተሉ ዘለዎ እዮም ዝበሃል ስለዚ እዚ ኣብ ዝተፈላለየ ቦታታት እዩ ዝረአ ዘሎ እዮም ዝብሉ ዘለዉ ሓደ ካብኡ ዝጅት ንሪኦ ዘለና ፓኪስታን ኣብ ፓኪስታን ኢማራት ኤርፖርት ናይ ኢስላማባድ ዝበሃል ንዑ ከተመሓድር ተሰማሚዖም ነይሮም እንተኾነ ፓኪስታን ድማ ምስ ስዑድያ ዓብ ዲል ገይሩ ስለ ዘሎ እቲ ኩነታት ንሰኪሪቲ እውን ሓደጋ ክኸውን ስለ ዝኽእል ፓኪስታን እንታይ ጌራ ይበሃል ኣሎ ንኢማራት ካብዚ ቦታ ዝውፁ ትብሎም ኣላ ይበሃል ኣሎ ስለዚ
ፓኪስታን ንኢማራት تا latest ዝሰጎጎታ ሃገር እያ ትበሃል ዘላ እዚ ኢማራት ካብኡ ንኽትወፅእ ተገዲዳ ከም ዘላ እዩ ዝንገር ዘሎ ስለዚ ካብ ሶማልያ ካብ ተፈላለዩ ቦታታት ናይ ሶማልያ ንክትወፅእ ዝተገደደት ቅድሚኡ ድማ ካብ የመን ጠቕሊላ ንክትወፅእ ዝተገደደት ኢማራት ሕጂ ድማ ካብ ፓኪስታን ጠቕሊላ ንክትወፅእ ተገዲዳ ኣላ ተሪፉ ደሎ ካብ ሱዳንን ካብ ሊብያን እዩ ከምኡውን ጫድ እዚ ነገራት እዚ ግን ቀሊል ክኸውን ከም ዘይኮነ እቶም ዝፈልጥዎ ጥራዮም ዝነግሩ ዘለዉ This is not going to be an easy task. بقلل زبالة كبتح زخليو زبل كيلا يلن. سلمتاي أزجي سرا ورد سدده عميق زخونة أكيدان متسارقتاتي زقات ممكن but they still kind of تهاجر كميلة تقصلنا إثيوبيا كنتات قرب تلي كبد زبالة تهاجر نكتر دون مخانو. I think كاوس تبقى سي مثلا مجسير ترى أنت برتع زبالة صحفتي سديدهم نيرم أنتي زبليو زي نبلتكنا بوتمكن بارتيز بلو مالتيو نسو من كلاتهم من أنصار إيرترا سفي زخونة بروباغندا فنيوم كم زلون أتي بروباغندا دما إيرترا بغطبا زيادة تداخمت كم زخونة زبل بزو عين الزربا فلايتي هورن ريفيوز بال بتتقاقامي كمو ولا انت فورين أفيرس زبلو زلو تتقاقامي نيرترا نغطبا نكايدا نخلو ببزع من قدي زقونات بزربا كم استراتيجي حزوم يمسح فزلو بزو ارتيكلز يمسح فزلو نزيد ما يم إيرترا through this the incessant campaign invariably stems from principally pursued in order to deflect attention from the chronic internal security ስለዚ ተቐንዲ ፀገም ኣብ ውሽጦም ምን ዘሎ ሸግር ንክዓብጡ ዝፍትንዎ ዘለዉ እዩ ብዛዕባ ኤርትራ ንጎም ምሸትን ዘዛርቦም ዘሎ ናይ ፀጥታዊ ፀገም ከምኡውን ዘጋጥም ዘሎ ብዙሕ ቁጣባዊ ቀልውላዋት ኣብቲ ሃገር ዘለውን ንዕኡ ንምሽፋን ብኤርትራ ጌርካ ዝዝረብ ዘሎ እዩ ከም ንሪኦ ዘለና እውን the figures below it's economic ትናይ ቁጠባ ኩነታት ናይ ብልፅግና እውን እንተኾነ ብዙሕ ሽግራት ዘለዎ ቁጠባ ምዃኑ እዮም ዝነግሩ ዘለዉ aggregate donor support of Ethiopia in the last 3 decades amounts to whopping $84 billion ዳርጋ ናይ ደገ ሓገዝቲ multilateral ወይ bilateral donors ትካላት ይኹኑ ግለሰባት ግለ ሃገራት ይኹኑ ዝሓገዝዎን ኢትዮጵያ ጠቕላላ ኣብ ዝሓለፈ 30 ዓመት ማለት እዩ 84 ቢልዮን ዶላር ዝኸውን ገንዘብ ተሓጊዛ ማለት እዚ ሃገር እዚኣ country is also seeing under spiraling conflicts and ስለዚ ብዙሕ ፀገም ኣለዋ ግን ናይ ብዙሕ ሓገዛት ውፅኢት እያ እዛ ንሪኣ ዘለና ሃገር ግን እዚ ኩሉ እናተገበረላ ድማ እዚኣ ቻርት እዚኣ ቅድሚ ሕጂ እውን ኣብዚ ምፅኢና ነርና ኢና 21.4 ሚልዮን ህዝቢ ኢትዮጵያ ሓገዝ ናይ ምግቢ ከም ዘድልዮ 4.5 ሚልዮን ኣብ ውሽጢ ዓዲ ዝተመዛበለ ከም ዘለዎን 12 ሚልዮን ቆልዑ ናይ ትምህርቲ ድጋፍ ከም ዘድልዮም ከምዚ እቲ ስታቲስቲክስ ክትሪኦ ከለኻ ብዙሕ ሓጓፍ እዩ ዘለዎ ሃገር ብዙሕ ሓጓፍ ኣለዎ ግን for whatever reason እቲ ብልፅግና ከምኡ ዝሕምሞ ዓይነት መንግስቲ ኣይኮነን ኣነ ክሪኦ ከለኹ ብሃገሩ ብህዝቡ ዝዓምም ኣይኮነን ተንዝርካበን ገንዘብ ኣብ ኣዲስ ኣበባ በለጭለጭ ኣብ ካልእ ኣቢልወን እተን ካሽ ካውናቱ ድማ እታ ኢትዮጵያን ኤርላይንስ ትበሃል ንሳታ ገንዘብ ትትወሉ ትካል እያ ከምኡ ድማ እተን ኣብ ኢትዮጵያ ዘለዋ ኣዲስ ኣበባ ዘለዋ ሆቴላትን ኮንፈረንሳትን ገንዘብ እዩ ትውልሎ እንታይ ዝብል ኣብዪ ኣሕመድ ኢለኩም ያነ ኣብዪ ኣሕመድ ሱሳሚታዊት ቁጠባ ናይ ኢትዮጵያ ኣብ ኣዲስ ኣበባ እዩ ዘሎ እዩ ዝብል ካብ ኣፍ ዝሰማዕናዮ ዘረባ ኣብዚ እውን ኣምፂልኩም ነይረ ስለዚ ኣዲስ ኣበባ ጥራይ ትሒዛ እታ ኢትዮጵያ ክትቅፅል ትኽእል እያ ዝብል እምነት እዩ ዘለዎ ኣብ ኣዲስ ኣበባ ጥራይ ኢንቨስት እንድሕር ገይረ ኣብ ካልእ ድማ እቲ ናይ ሕርሻ ናይ ገለ ዘምፅኣሉ ጥራይ ተገይረ እቲ ሃገር ክትቅፅል ትኽእል እያ ዝብል ሓሳብ ኣሎ ካብኡ ሓሊፎም ግን እቲ ማይንድሰት ናቶም ኣነ እኮ ብዙሕ ግዜ ከም ዝሓስብ ይነግረኩም ነይረ ግን ባዕላቶም እውን ክዛረብዎ ጀሚሮም ኣለዉ መጀመርያ ብልጽግና እንታይ ከም ዝሓስብ ኣብዚ ባዕሎም ክዛረቡ ከለዉ ዶላር እየከፈለ ከሚያስጨዋቸው ካድሬዎች መካከል አንዱ የሆነው ሰውዬ ሰሞኑን የተናገረውን ሰምታችሁታል። ስልጣኔ እስካለ ድረስ ምን አገባኝ፣ ምን ተዳይ፣ የሚሰጥ ነገር ካለ ሰጥቼ፣ የሚፈረም ነገር ካለ ፈርሜ፣ ዘላቂ ጉዳት አያምጣ እኔ ስልጣን ላይ እስከቆየው ድረስ እንደውም ታጣቂዎችን እንዲጠፉልኝ እፈልጋለሁ። ይሄ ዝውርውር የሚሉ ግና ኦኬ የማስቀድመው ስልጣኔ ነው። ስልጣኔ እስካለ ድረስ ምን አገባኝ፣ የሚሰጥ ነገር ካለ ሰጥቼ፣ የሚፈረም ነገር ካለ ፈርሜ፣ ዘላቂ ጉዳት አያምጣ እኔ ስልጣን ላይ እዚኣ ኣኸብ ቫይናክ ሚድያ እያ ከይድኩም ሰፖርት ግበርዎም ፕሊዝ
اجي انتاينا نرزل لنا ابزي ببزح من قدون رياكت يقبروا له وزي سبزي انتايو زبل زلو تازربات تي مايند سيت زيو تحساب زيو بلصقنا امودتا بفلا ابي احمد ازنا جيرد دونالد ترامب ببرتع من قد مصي ولو نبلا لنا سلازي ملسد ما يهبنالو اتعلام انتاي مخانو مغنزاب يدلي امودتا ابي احمد دليتكم صدق قبل مغلي دليت كغبر دونالد ترامب انا زدلغن انا زدلي نحزب ኢትዮጵያ ብዙ ስለዚህ ይገድሱስ እዛ ስልጣኔ ከተቀበለ ያለዋ ስልጣኔ ከተቀበል ድማ ነዚዮም ተቋምቲ ንምስዓር ንፋኖ ዲዩ ንህወሓት ዲዩ ንኻሎት ኣብ ውሽጢ ኢትዮጵያ ሸነዲዩ ነዚኣቶም ንክስዕሮም ሓግዙኒ ከምኡ ድማ ንኤርትራ ኣደባት ሕዙለይ ንኤርትራ ዝኾነ ነገር ግበሩለይ ክብሎም እዩ ናብ ሕጂ ናይ ኤርትራ ቪድዮ ክኸውን ኣይክልኒ ምክንያቱ ኣብዚ ሕጂ እስከናትኩም ርኢቶ ክሰምዕ ደሊ ግብፂ እንታይ ክኸውን ይኽእል ስትራቴጂ ናታ ንኣብነት ኢማራት ኣብ ኢትዮጵያ ኣብ ፅልዋ ከም ዘለዋ ንፈልጥ everybody knows that okay and ነዚያ ክንሪያ መብዚ ፅሑፍ ነይርዎ እንተ ተሓናቱ ዘረባ መንስማዮ ንሳቶም እንታይ ብለሎ ዞም ኣምሓሩ እቲ ናይ ኣምሓራ ሚድያ ግብፅ ጋር ምንድን ነው የሚሆነው? ኤርሚያስ ለገሰ የተናገረው ይህን ይመስላል። እንግዲህ ትራምፕ የሚያመጣውን ነገር ሁሉ አብይ አህመድ ግጥም አድርጎ ፈርሞ በመልሱ ግን ኤርትራን ጨምሮ የትግራይ ኃይሎችን እና በሀገር ውስጥ የሚንቀሳቀሱ ታጣቂዎችን እንዲያጠፋለት መጠየቅ ይገባዋል ነው እያለ የሚገኘው። ከውጭ ኃይሎች ጋር በመተባበር ኤርትራ መንግስት እንዲያጠፋለትና በሀገር ውስጥ የሚንቀሳቀሱ አማጽያንን በማጥፋት ሂደት ውስጥ አሜሪካ ድርሻዋን እንድትወጣ መጠየቅ አለበት በማለት ኤርሚያስ ለገሰ ሲናገር ተሰምታላችሁ። እንግዲህ ሕጂ እቲ ሓሳብ ቅድሚ ሕጂ እውን ገሚትና ነርና ኢና ንሕና አብይ አሕመድ ኣብ መወዳእታ ስልጣኑ እዩ ዘገድሶ ነታ ስልጣኑ ድማ ንዓክም ማጎ ትኽእል እዩ ግብፂ ክንምንታይ ርሕቃት ክትከይድ ትኽእል ኣብቲ ጉዳይ ናይ ኒል ኩሉ ዘድልየካ ክንበካ ኢና እንድሕሪ ኢሎሞ እዚ ደለኻዮ ክንበካ ኢና ነዛ ናይ ኒል ግን ከምታ ዶናልድ ትራምፕ ዝደልያ ዘሎ ሕራይ በል እንድሕሪ ኢሎሞ ኣብዚያ ስእሊ ከምፃልኩም ሓደን ሰለስቲዮም ክንሪኦም ባህል ኣብዚ ሽምግልና ሲ ንኩላት ብዶናልድ ትራምፕ ዝግበር ዘሎ ሽምግልና ንጉዳይ ናይ ኒል ከምቲ ግብፂ ዝደልይዎ ሕራይ ክብል እየ እንድሕሪ ኢሉ ኣቢ እንታይ ክሓትት ትኽእል ግብፂ ከምታይ ሕራይ ክትብል ትኽእል ፎር ኤግዛምፕል ኣብ ጉዳይ ናይ ቀይ ባሕሪ ኣብይ ኣሕመድ እስከ ናይ ገርድሲ እቲ ግብፂ ትደልዮ ዘላ ተዲጋ ጌርና ነቲ ትደልይዎ ዘለኹም ኩነታት ከነማላኣልኩም ኢና እንድሕሪ ኢሉ ንዓይ ብኤርትራ ገይረ ባሕሪ ክረክብ እየ እንድሕሪ ኢሉ ግብፂ ሕራይ ክትብሎ ትኽእል ዶ ኢልኩም ትግምቱ ሰባት ኣለኹም ዶ ከምኡ ኢልኩም ትግምቱ ትህልው ዶ ናተይ ግምት ክነግረኩም እያ ናተይ ግምት ግብፂ ኣብ ትሕቲ ዝኾነ ይኹን ኮንዲሽን ኣብይ ኣሕመድ ብዓሰብ ይኹን ብሶማል ወላ ብሶማሊላንድ ናብ ቀይ ባሕሪ ክወፅእ ናብ ባሕሪ ክወፅእ ኣይደልን እያ ስለምንታይ እስከ ዶናልድ ትራምፕ ድሕሪ 4 ዓመት ድሕሪ 3 ዓመት ክኸይድ እዩ ድሕሪ ድመፅእ ኣመሓዳሪ ናይ ዶናልድ ትራምፕ ዲልስ ኣይቅበሎን እየ እንድሕሪ ኢሉ እንታይ ገብሩ ኸሉ ባት ንሳቶም ንኣቢ ብዝኾነ ይኹን መንገዲ ናብ ባሕሪ ክወፅእ ሓይሊ ባሕሪ ንክሃንፅ ብኤርትራ ይብለኩም እያ ብዝኾነ ወፅዩ ሓይሊ ባሕሪ ክሃንፅ እንድሕሪ ኣኽኢሎም እሞ እንታይ ክገብሩ ይኽእሉ ስለዚ ግብፂ ዋላ እውን ነቲ ጉዳይ ናይ ገርድ ዝደልይዎ ድሌታቶም ተተማላሎም ብዋጋ ኣብይ ኣሕመድ ናብ ባሕሪ ክወፅሉ ዝኽእል ክሰማምዑ ይኽእሉ እዮም ዝብል ግምት የብለይ ካብኡ ወፃኢ ድማ ንቀይሕ ባሕሪ ኣብይ ኣሕመድ ናብ ቀይሕ ባሕሪ ዝወፅእ ዘሎ ንስዑድያ ሓደ ነገር ጥራይ ዝርዳእ ኢማራት ናብ ቀይሕ ባሕሪ ክትመፅእ ትደልዮ ዘላ ጉዳይ ከም ዝኾነ ስለዚ እዚ እውን ብስዑድያ ድጋፍ ክረክብ ኣይክእልን እዩ ስለዚ ኣገይን ኣብዚ እውን ኣብይ ኣሕመድ ብዙሕ ክፍትን ይኽእል ይኸውን ግን ኣብ መወዳእታ ፋይዳ ክርከቦ ዝኽእል ኮይኑ ግን ኣይስማዓናን እዩ ናምሓራ ግን ዓብይ ስጋት ፈጢሩሎም ኣሎ እዚ ጉዳይ እዚ ሓቆም እዮም ድማ ምክንያቱ ንዓና ብዋጋና ዶ ክሻየጡ ይደልዩ ዝኾኑ ክብሉ ሓቆም እዮም ብፍላይ ፋኖ ጥም አድርጎ ፈርሞ በመልሱ ግን ኤርትራን ጨምሮ የትግራይ ኃይሎችን እና በሀገር ውስጥ የሚንቀሳቀሱ ታጣቂዎችን እንዲያጠፋለት መጠየቅ ይገባዋል ነው እያለ የሚገኘው። anyway ከም ትሪእዎ ዘለኹም ናይ ኣምሓራ ፍርናቶም እሱ ክኸውን ከም ዝኽእል ፍሉጥ እዩ ንቐፅል ኬንያ ምምሕዳር ማንዴራ ዝነብሩ ኢትዮጵያውያን ካብቲ ከባቢ ብቕልጡፍ ለቂቖም ንኽወፁ መጠንቀቕታ ከም ዝተዋሃቦም ተዛሪቦም ሽሞም ንኽዕቀቡ ዝሓተቱ ስደተኛታት ማንዴራ ሂወቶም ኣብ ሓደጋ ከም ዝወደቐ ገሊፆም ኣብዚ 8 ዓመት ነቢረ ክልተ ቆልዑ ወሊደ ኣብዚ ሞተር ዓዲግና ሆቴል ከፊትና ንሰርሕ ኣለና ኢትዮጵያዊ ዝኾኑ ኩሎም ይውፅኡ ዝብልሉ ዘለዉ ምክንያት ኣይፈልጥን
يوصوا يلومون سوق يبلون قفيفهم الناصر يقبلوا اللوم እዚ ትሪእዎ ዘለኹም ኣብ ኬንያ ማለት እዩ ኣገይን ኣብቲ ናይ ኬንያ ዶብ ኣብ መንጎ ኬንያን ኢትዮጵያን ፀገም ኣጋጢሙ ከም ዘሎ ኣብቲ ዶባት ብዙሕ ሽግር ከም ዘሎ ነጊርናኩም ኢና ስለዚ እቶም ኬንያውያን ነቶም ኢትዮጵያውያን ውፁልና ካብ ዓድና ይብልዎም ኣለው ብልፅግና ብዛዕባ እዛ ርእሲ እዚ ኣይዛረብን እዩ ብዙሕ ግዜ ኣብዪ ኣሕመድ ዳርጋ ብኩሉ እዩ ፀገም ዘለዎ ሰብዚ ክንብለኩም ከለና ብኩሉ ሸነኽ ፀገም ኣሎ ግን ንሱ እንታይ ዝመርፅ ፀገማት ምፍትሖም ዘይኮነ ድራማ እዩ ዝመርፅ ድራማ ናቱ ለንቀነ ፍሊት ድራማ ድማ እዩ 8 ዓመተ ምህረት ዘላቂ የሰላም ስምምነት መፈረሙ ይታወሳል። ይህንን ዘላቂ የሰላም ስምምነት ውጤታማ የሚያደርግ ስምምነትም ተፈርሟል። ይህንን ተከትሎም የአማራ ፋኖ ህዝባዊ ድርጅት አፋሕድ አመራሮች እንዲሁም የድርጅቱ አባላት በአዲስ አበባ ከተማ የተሰሩ የልማት ስራዎችን ተዘዋውረው ጎብኝተዋል። ከኢቲቪ ጋር ቆይታ ያደረጉ እዚኦም ትሪእዎም ዘለኹም ብልፅግና ክሳዕ ክንደይ ናይ ሸው ምዃኑ ነቶም ናይ ፋኖ ተቃለሱ ዝነበሩ ኢዶም ዝሃቦም ዝቐረባ ዝተባህሉ ወሲዱ ክዳውን ተኸዲኑ ናብ አዲስ አበባ አምፅኡ ናብቲ ናይ ልምዓት ፕሮጀክታት የርእዮም ኣሎ ብኻልእ ኣዘራርባ ብገንዘብ ይገዝኦም ኣሎ እቲ ተቃላሳይ ናይ ኣምሓራ ገንዘብ ሂቡ ኣድዒሱ ናብቲ ከተማታት የዛውሮም ኣሎ ከም ትሪእዎም ዘለኹም እዚ እቲ ገይም እዩ ኣብ መወዳእታ ንፋኖ ወታደራዊ ሓይሊ ፈቲኑ ስለዘይከኣሎ ኣብዚ ኸዳ ድማ ፋኖ ከምዚ ይገብርዎ ስለ ዘለው እንታይ ይገብር ኣሎ ብዝተኻለ መንገዲ ነቲ ፋኖ ዝበሃል ነቶም ዕጡቃት ጉጅለ ነቶም ናይ ፋኖ ተቃወምቲ ተቃለስቲ ማለት እዩ ብብረት መብፃዕና ተኻ ከምዚ ክገብረልኩም እየ ከምዚ ክገብረ ብገንዘብ ማለት እዩ ከምዚ ክበኩም እየ ከምዚ ክበኩም እየ እናበልካ ንዓታቶም ኣምፂኻ በኣታቶም ነቶም ዝመፁ ድማ ከምዚ ትሪእዎ ዘለኹም ዓብይ ናይ ፕሮፓጋንዳ መስርሕ ትገብረሎም ይዛረቡ ድማ ህዝባችንም የድሮ ስልጣኔያችንም በሚመጥን መልኩ የተሻሉ ስራዎች ነው እያየን ያለ ነው። ከዛ ባለፈ ስራዎች እንዲሁ እንደሚባለው ብልጭልጭ ብቻ አይደሉም። ውስጥ ላይ የምናያቸው በጣም ታችኛውን የማህበረሰብ ክፍል ኮንሲደር ያደረጉ ስራዎች አይተናል በብዛት ማለት ነው። ኦልሞስት እኔ ከ8 ወይ ከ9 ዓመት በፊት ነው አዲስ አበባን ማቃቴ ነበር። አሁን ግን በተሻለ መልኩ ከም ትሪእዎ ዘለኹም እዚኣቶም ንሕና ንሰምዖ ዝነበርና ኣብዪ ኣሕመድ ብልጭልጭ ዝብል ዝገብር ነይሩ ኣብዚ ርኢና ክንመፅእ ከለና ግን ምስ ህዝቢ ዝተዋሃደ ንህዝቢ ዝጠቅም ቴክኖሎጂ እዮም ዝብሉ ዘለው ብሓፈሻ እቲ ተሰሪሑ ዘሎ ንክንደይ ኢትዮጵያዊ ከገልግል ይኽእል እንድሕር ኢልካ እቲ መልሲ ውሑድ እዩ ክኸውን ዝኽእል ንቱሪስት ይጠቅም ዶ ገንዘብ የምፃሉ ዶ ንብልፅግና የስ ኣብሶሉትሊ ዳስ ዲፍረንስ እዚ ትሪእዎ ዘለኹም ተራ ኢትዮጵያዊ ሓኪም ድዩ መምህር ድዩ ኣብ ከምዚ ዓይነት ትሕተ ቅርፂ ዝህነፀሉ ዘሎ ቦታ ክነብር ዓቕሚ ክህልዎ ይክእልኒ እዩ ስለዚ ንቱሪስትስ ነቶም ዲፕሎማት ድዩ ንካልኦት ግን ዝበለፀ ኩነታት ይኸውን መፂኦም ኣዲስ ኣበባ ተቀይራ ኢሎም ቫኬሽን ዝገብሩ ሰባት ይመፅዎ ኣለው ንዓታቶም ኢሉ ነቲ ሃገር ዝሰርሓ ዘሎ ስለዚያ ነቶም ካልኦት ፋኖ እውን ብኡ ቀኒኦም ናብኡ እንተመፁ ዝፍትና ዘሎ እያ እቶም ሓቀኛ ፋኖ ግን ይነግርዎ ኣለው እዮም ስቴጅ ቀረና እሱ ቁልፉና መቋጫው ምናልባትም ትግሉን 1 2 3 4 እርምጃ ወደፊት የሚያራምደን ይህ የፋኖ አደረጃጀት አንድ ሴንትራላይዝድ የሆነ ማዕከላዊ የሆነ አመራር የተፈጠረለት ጊዜ ነው። የኔም እምነት የብዙዎቻችን እምነት የምንታገለው ለፖለቲካ ሰቦርዲኔት የሆነ የትጥቅ ትግል ነው የምናደርገው። ስለዚህ ይሄ ፖለቲካዊ ግብ ያለው ዓላማ ያለው የትግል እንቅስቃሴ እንደመደረጉ ለተመሳሳይ ምናልባትም ብሓፈሻ እቲ ፋኖ ፈጢርዎ ዘሎ ሕብረትን ጥምረትን ከቢድ ፈተና የጋጥሞ ከም ዘሎ እዩ ዝነገር ኣብዚ እዋን እዚ ብዙሓት ካብቲ ፋኖታት መንጎ ዝፃወቱ ዝነበሩ ወይ እውን ናይ ገንዘብ ድሌት ዘለዎም ናይ ስልጣን ባህጊ ዘለዎም ነቲ ኣብዪ ኣሕመድ ዝገብሮ ዘሎ ናይ ገንዘብ ኩነታት ነቲ ፋኖ ገለገለ ነቕነቕ ከብሎ ይኽእል እዩ ብግምጣሉ ግን ነቲ ሕማቅ ሓሳብ ዝነበሮ መንጎ ዝነበረን ተፀሪሎም ድማ እቶም ብዕላማ ዝቃለሱ ዝነበሩ ሓድነቶም ኣትሪሮም ኣብ ሓደ ግንባር ኮይኖም ፖለቲካውን ወታደራውን ቃልሲ ካህይሉ ይኽእሉ ኮኑ ብኡ መንፅር ድማ እቲ ኩነታት እናተቀያየረ ይመፅእ ስለ ዘሎ እቲ ፋኖ ካብ ናይ ደገ ሓይልታት ሓገዝ ናይ ምርካብ ተኽእሎናቱ እውን እናዓበየ ክኸይድ ከም ዝኽእል ኢና ንርኢ ዘለና እዚ እውን ነፍሲ ዝኻልእ ዳይናሚክስ ዝፈጥሮ ዘሎ እዩ ካብ ንቐፅል ኣብ ኩነታት ናይ ትግራይ ንእቶ ኣብ ኩነታት ናይ ትግራይ እዚኣ በዚያ ንጀምር أنا وقال لنا أنا كم سير ترى راح يكون كنزل دقاقي منا كل إلنا يناسي مسم حارا ونسي مسبوزي زله هزو ونس كوف في الناس نزارارب هزبي يزقد هزي بنبه بوزي سلام فتيركا راح ندقنا وزي تقسم من خبال تحت ترقم الله ترقم ولنزي سيكون كنزل كازلوا أنا زبل زلهو يعني تسكفتها على الكاميرا هو تفكر زلع على أقوى زلو سخفتاي خازل أقوى زلو سخفتاي كل علون زلو سخفتاي
كجبرون زلوا سخفتاي تردي عند الله سلازي إني بوزو جزء بتقرين يوم سلم مارا لا يسمع كلامه كن دقمية ماراو كاميرا جام كإرترا جام نجيكر يسفل قال صمدك بهالكلونا بإرترا تراي كون النصر تزربايو نجم أبرها بزيد سعر تم كالو الدماء بنت تبقوني نمد بيت بيونت ميكوران ده تجراوي على يومني لنجر بقربت يا وقت مالت تجاي زمننا هوات النتلوينو ينتلو عيتو هوات مبالي ميلن يتدراج جروب نالون هلاك أريونه جروب تتكامي نونجي شفتوا شالو بقى السبت تذكروا ده بزي أوروبا خلو واي التازيوم سبازياتهم سي جلجليهم سي نجرميهم جلجليهم بقى عند إيه قلنا تمجرام كايم زودوها نقتل كابو قتلنا لأن كان زلا زينا دما بوغن تግራይ ተሰምዕ ሓዱሽ ሓበሬታ ክንካፍለኩም ኣብ ፖለቲካዊ ኩነታት ኢትዮጵያ ትግራይን ሓፈሻ ቀርና ኣፍሪካን ዝተፈላለዩ እዋናዊ ርእይቶታትን ሓበሬታትን ኣብ ምዝርጋሕ ዝፍለጥ ካሳ ሃይለማርያም ብዛዕባ ንጥፈታት ሰብ ኣልቦ ነፈርቲ ኢትዮጵያ ዝምልከት ሓዱሽ ሓበሬታ ካፊሎም ኣብ ውሽጢ 12 መዓልታት ሰለስተ ድሮናት መንግስቲ ኢትዮጵያ ተሓምሽሸን ክብል ገሊጹ ኣሎ ካሳ ሃይለማርያም ካብ ፍልፍላት ደብረ ዘይት ሓይሊ ኣየርን ወተሃደራዊ ኮማንድ ምክልኻል ሃገርን ረኺበዮ ዝበሎ ሓበሬታ መሰረት ብምግባር ኣብ ዘካፍሉ ሓበሬታ ምስ ሱዳን ኣብ ዘዋስኑ ኣብ ግንባር ምዕራብ ትግራይ ክሳብ ሕዚም ሰለስተ ድሮናት ብጽግና ተሓምሽሸን ኣለዋ ክብል ገሊጾም ክሳብ ዕለት 7 ጥሪ ድሮናት መንግስቲ ኢትዮጵያ 400 ግዘም ኣብ ልዕሊ ትግራይ ብፍላይ ድማ 36 ግዜ ኣብ ልዕሊ ኣርሚ 70 ብተወሳኺ ድማ ኣብ ውሽጢ ሱዳን ብምእታው ኣብ ልዕሊ መዕቆቢታት ዝርከብ ስድር ህዝቢ ትግራይን ቀትርን ለይትን ወተሃደራዊ ዳህሳስ እናገብራ እየን ይብል ኣብዚ ከይዲ እዚ መቸም ብልጽግና ዝደልዮ ድሮናት ናቱ ኩሉ ክገብራ ዝኽእላ ኣፅዋራት ናቱ ወረግለን ቀነ ድማ ካብ ራሻውን ፍሉይ ድሮናት ገዚኤ ዝብል ዘሎ እንተቲ ንሕና ንሰምዖ ብዝኸድኦ ዘይሰልጠን ሓንሳብ ወታደራቱ ዝቐትላ ሓንሳብ ዝወጥካ ሓንሳብ ዝሕምሸሻ ኢና ንሰምዕ መቸም ተረባሪብና እኮ እቲ ፕሮፓጋንዳ ናቶምን እቲ ክውንነትን ክገራጮ ማለት እዩ ናይ መወዳእታ በዚያ ጌርና ክንሰግር ስምምዕነት ፕሪቶሪያ ብሙሉነት ንኽትግበር ንኢትዮጵያ ክትደግፍ ምዃና ገሊጻ ፌደራላዊ ሚኒስትር ጉዳያት ወፃኢ ጀርመን ዮሃን እዚ ኣብ መራሕና ጀርመን ኣባትዩ ቀኒዩ ዘኒዩ ኣብ ኢትዮጵያ ቀትዩ ቀኒዩ ብዙሕ ነገራት ተዘሪቡ ወፂሎ ብዙሕ መብፃዕታት እውን ዝኣተወ ይመስል ግን ወልሲ እንታይ ክገብር ይኽእል ናበይ ክበፅሕ ይኽእል ግዜ ዝግደፍ ኮይኑ ናብ ናይ መወዳእታ እዚኣ ዘረባ ሰሚዕና ናብ ናይ ኤርትራ ናይ ልምዓት ብዙሕ ኣለና ብመሰግር ኢና ከመራሕቲ ፀረ ሰላም ፀረ ዲሞክራሲ ክኾኑ ዝገብርዎ ምዕራባውያን እዩ ስለዚ ፕሬዚደንት ኢሳያስ ምዕራባውያን እዮም ፀረ ሰላም ክኾኑ ገይሮሞ ያ ከምኡ ኢለ ዝኣምናኒ ኣብ ዘይምልከቶም ኢዶም እናእተው ስለ ዝሐብሩ እቲ ህዝቢ ነንባዕሉ ክባፃበፅ ስለ ዝገብሩ ሓደ ናይ ግዳማውያን ነዊሕ ኢድ ኣሎ ካልኣይ ምስ ጎረባብቲ ፅልኢ ስሒካ ብምምፃእ ናይ ቀርኒ ኣፍሪካ ህዝብታት ብሓፈሻ ድማ ናይ ኣፍሪካ ወላ ናይ ኤዥያ ናይ ማእኸላይ ምብራቅ ዘን ሃገራት ዘን ኣዕራብ ሃገራት ክባፃበፃ እናገበርካ ኩሉ ግዜ ሰላም ከይረኽባ ምግባር እዩ ተዋና ኣጀንዳ ናይ ምዕራባውያን ስለዚ ፕሬዚደንት ኢሳያስ ቃለ መሕተት ክገብር ከለ ጥራሕ ንግዳማዊ እዩ ዝብል ገይጋይ ከፋፊ እቲ ዓለም ለኻዊ እቲ ናይ ዝሑል ኩናት ዝፈጥሩ ካብ እቲ ደረባናቱ ኩሉ ትኽክል እንዲነቱ ኩነታት ኣስተውዒሉ እንዲ ዝዛረብ መብዛሕተን ሃገራት መብዛሕቶም መራሕቲ ናይ ኣፍሪካ ወይ እውን ናይዘን ሕጂ ዝምዕብላ ዘለዉ ሃገራት ንሃገሮም ክሓልዩ ተጀሚሮም ምስ ምዕራባዊ ዓለም የገራጭዎም እዩ እቲ ዝወስድዎ ምርጫታት ድማ ብዓብይ ፅልዋ እዩ ዘጋጥሞም ብኻልእ ኣዘራርባ ዕድለኛ እንድሕር ኮንካ እየ ዝብል ዕድለኛ እየ ዝብላን ዕድለኛ እንድሕር ኮንካ ኣብ ዓይኖም ከ እተኻ ክትከይ ዘለካ ኣብ ዓይኖም እንድሕር ኣቲኻ ን ድሌታቶም ከተማልእ ክትክእል ኣለካ there's no way around it ካልእ መንገዲ ተመሪፅካ ከቢድ እዩ ትጉዕዞ ዝኸው ከቢድ ጉዕዞ ገጢሞም ዝኸድዎ ዘይ ኤርትራ ትኸዱ ዘላ መንገዲ እዩ ከቢድ እዩ ትጉዕዞ ብዙሕ ዋጋ እዩ ዘኸፍል ግን ኤርትራ ኣትሊስት ገለ ካብትን ብኡ ዘይተደሃኻን ብኡ ፋሕፋሕ ዘይበለትን ሃገር እያ እምበር ሓሲብላ ዝነበረን ዘሎን እውን ካልእ እዩ ስቲል እዩ ዝቕፅል ዘሎ እቲ ፈተና ይቕፅል ኣሎ እቲ ፈተና ስለዚ ነዚ እውን ኣስተውዒሉ ዝፈልጦ ይደሊ ቀሊል ነገር ከም ዘይኮነ ምናልባት ኣወል ስኢድ ለንቀነ ፅቡቅ ገይሩ ተዛሪብላ ነይሩ እዚኣ ካብኡ ናብ እቲ ናይ ልምዓት ክንሰግር
عوت حدنت أب إنترنت نحد حدنا أين باس سلانا زعدل يدليون يمزمزون انتخيلنا حدنا ندقاقف ننقعد نودادس صباغا هاجرنا نجلس إرترا أب تاريخها بزرح وتهدرهم بوليتيكاون حدقاتات سعيرة لو مقتي موازلو ديجيتال أو خينات كن استفل عليه طببي حتت سنيت يحتت حدنت يحتت شعبيا هاجر أمسيلناي هاجر كم من جاجا حرقس أمسيو ريل سوفرن ستيت زغونت هاجر أركبوناي لو مجنا كوينات قتيمونال إذا كوينات زي بتأمنجا زي كونه بحبريتا بداتا بتكنولوجي بAI كمون بصريت بكواليتي زعوت كوينات متيونال اتمفتحي أبيد منقص تراي زي كونه أبيد نفس وقف سمارت فون زحازة إيرتراويزون ثلاثة إيرترا جنزبن حاسوتن عتيقهم يموصلو إيرتراويان دما حقن حدنتن عتيقنا بتكنولوجي تحجزنا كن مكتو يقبع أب زمن AI سقطا مالت سعراتي بطريقة سلازي نغل حاف بل كلها إني تتعاز كتت أب محبراو مراخبي كتت ندحنت هاجر كاو ودحاو باي ማለት ኒ ኣወል ነዛ ኣርእስቲ እዚ ብኣብ ዝበርትዕ ድምፂ ክዛረበሉ ብምኻሉ ዘለኒ ኣኽብሮት ወሰን የብሉን ማለት AI ዝበሃል ክሳዕ ክንደይ ሓደጋ ክፈጥር ዝኽእል ቴክኖሎጂ ምዃኑ ተዛሪብና ኣብዚ ግን እቲ ሰብ ኣብዚ ደገ ኮይንካ ክትዛረብ ከለኻ ህዝቢ እንደይ ትረብሽ ገለገለ ይዝብለካ ከምኡ ዝብል ፊድባክ ትርእዩ ኢኹም እቲ ማግኒቱድ እቲ ክበድ ናይ AI ግን ኣብ ኤርትራ በፂሕዎም ኣሎ ናይ ኣወል ስዒድ ባዕሉ ሕሱብ ኣቢሉ ዝዛረቦ ከም ዘይኮነ ይፈልጥ እዩ انت واحد من يسمى كخالنا إيرترا تردي ولا تكونتات بوتادراوي كونتات انت زي قد أمنا بكالم من قد حليفو مزجزية انوات كفتر يسعر كم زلو تردي ومالو صبغ يزيد ما قل اتي اول سعيد حسب زلو حسب فرق تراي دقو خينكا فحفح بزبالة من قدي ولا كا كتب مكت انت خالكا كوردينيتد زخونة انستيتيوشنز كفترة لنايك بحال زلو زمالتي انتاي مالتي إيرترا نزي AI زبحال زمتن تكالات كتمسرت كتكلالوا ناو هجي قالوا انترنت يبنا نكو ساعات هنكو صقماله تبل ولا بسلسه كمبيوتر جمرو ابيرترا نازي قدايزي بنيشتي عقمي كبقاس كخلالو عقم سب نعوز زمتني يلا انتيلنا دما ابدقلونا زوم دقزلو كمي غيرنا غوساغيسنا مستي ولا تي حسب ابدقون كجمر خلخوني بستمع كلام من قد مالتي كل غزي وشتن دقن بحدك سرح انتخيلو دقبب بزموسلو هذا كاب تليفون سلاد صحافه نتك مصنا زغل زتودبه زتمطاطنه داتابيز زلو داتا سنتر زلو تكنولوجي يزو كوردينيت زخونه زمت ولا هذا بقطر بزحاتهم كالاي دما اتي AI مانيفاكتشر كغبرو زغلو هذا AI باور ناي كلتا شي حساب بوتا يزو واغا كاي غلي سلازي نازو كنتات زي نعوز متن سيمينارات يدلينا له انا كل زي كم يزبل نعوز متن ኣብ ኤርትራ እቲ መምርሒ ይነግሩ ካለው እቲ መርሓ ጎደና ትዘሉ ፀገም ብድሆን ይነግሩ ለው ኣብ ደገ ዘለና ብፍላይ ናብዛ ዓውደ ቴክኖሎጂ ትምህርቲ ዘለኩም ዓቕሚ ዘለኩም እዛ ጉዳይ እዚኣ ክሳብ መዓልቲ ናፅነት ዘሎ እንተወሓደ ቴክኖሎጂ ዘለዎም ክኢላታት ናይ ኤርትራ ሓደ ውዳበ ንምፍጣር ፃዕሪ ክግበር ክኽእል ኣለዎ ከምኡ ሓሳብ ተተበጊሱ እዚ ሚድያ እዚ ክጉስጉሰልኩም እዩ ክሕግዘኩም እዩ ኣብኡ ድማ ኢድና ክንዕውስ ኢና ኩሉ ግዜ ኢድና ክንዕውስ ኢና ዝኾነ ንኸሙ ንምውዳበ ዘድሊ ሓገዝ ክንገብር ብዓቕምና በዛ ንእሽተይ ዓቕምና ድልዋት ኢና one thing, because this video and all my videos are being brought to you by the end of the tunnel for Biniam Gourmet. And it's not because suddenly he became a better rider, but because for the first time he's landed in a place that is actually ready for him. When Biniam Gourmet joined Intermarché, he wasn't signed as, and that's important. إذا فيديو زياتي أنا بحكي دس بلتني فيديو نيرة انتاي زبل مسيلكم بينيام اتزبالة عدل حجيا قاتي موزو اللي يزبل مغنياتو إذا كان تازيا زي نس انت بحال نبينيام كما يجيرو يعوت نبينيام كحجزو زخولو تسعوت بعلمانيوم أبي يحجزوه أب 500 مترو أكلتا كيلومتر أب 5 كيلومتر أب ناي مودعتا قال يوم نكي هرم قال يوم فتنة نكحلو قال يوم صبغتها نكحز اتاقان تاسي الراوند بينيام يتهانيز اي زبل نبي حق صبغت زخونت حبريتها رقيبه بينيام ان اب انترمارشا بعدل يعوت نيرو اتاقان تاون تراسب كلهم سيايا
زي تصبيته ويون زي حسبته عبيت عوتات أبغانا تصيفوا ولا ونا في تور دي فرانس قدامي تستيج مستعوته أبتك على تستيج نبينيام دو أبدي بينيام دو أتوكرنا نستعوت ولا أبكال أبزبلوا خمان كسامع يقالون يزبل بزخانة إذا حجز الوكلب كل سرحة كلهم تم تصعوتي بينيام كم يجري عوتي علامه قال يوم أبي يحجزوا قال يوم أبي ياتوه قال يوم أبي سلزي بينيام 2026 صبونا جر كقاطمه خمس غل أنت ليه قاطمه even next year عبنا جر زاج أنتازيا بينيام من مخالف فليتا أنت عقم اللو فليتا نبينيام حزنا كان عوتنا إلى متى أزل لا يزبل زلوا ينحونا أملاخ من قد خايقنا علىك كم تزبلوا الكازلون زحسبوا الكازلون يخون الكاك ولا كايدلي نبحكي دس بلتنيا بينيام صبغنا نمنيلو ناتنايل لنكني نو يا ناتي لنكنا أب تور دي أندرز بالا بأستراليا دي قلة ما بلشاتيا تينيرو أقعد أمتا فيديو يرهب قوان نغطي لابزيا بزيا يكود دليل زلو فريتشو حليبا ينزلنا بعبيو مس سلي ودعجن الزارب نيرنا كابتيوم سلسة سبات أبزي نفل ما جزت كل كلها بسلسة سبات يوم تبقيسا نعم كمان كنا حتى من حدا خلاطهم سلي اللي كم تريفومنا زلو خاب علم دا قولوا سلنا حشمون قبرنا أزيو حيال زغونه ويكابرتو زغونه كونسنتريشن مالتيو حجين حنا تقيمنا انتون كنقتو مصنعته تغير له مال رأسنا خيلنا كيس زلنا رأسنا مخالكا بنبرت يكون كل بعض مسر مالتي ابزي تكال زي شرح زلو استاد كندي سبات قونو كل ما بدا شرح زلو عام سبات ناشتيم ماكسيمم 25 عام از تراي 80 مليون نقفاي قطيت اللي خلي عربو سلي بعلها تاريخ وقت قال سلم قدامنت دا تمايره نتي ستوري ابتي ايرلينك خيكم كسموا اليه عم بيتسغار وقت percent سهون salinity زلو كلتا بامب አለው انا بتم بامب حجي تم بامب ككتشه كيبيك متر اب حدا ساعات هو يچنغو عملتي چنغونا بينكتو نبت قداميتي ايفابوريتر بون ليغبرمو كم تري وزلهم ጫው መቸም አብዛ ገዛና ክንበልዖ خلنا ጫው ዘይብሉ መግቢ ትርጉም የብሉን ይባል بحرنا دم بمولو ጫዋን ባህሪው ስለዚህ ጫው ቀሊል ሀብቲ ኮነን every day ንጥቀመሉ ሀብቲው every day ነፍሱ ከመዓልት of course ዱዓት ሀገራቱን አለ ወንት ጸጋቲ ስለዚህ ጸጋናይ ሀገርካ ሀብትናይ ሀገርካ ዝገልጽ ቪዲዮ ነይር ሊንክ ካብ ልብ የዘመስግኖም ብዙሕ ክሰርቀሎም አይደልነ ትሕሶ ንዓኻትኩም ከፍልጥ ራየ እዚ አከትኩም ራይዋ ኣብዚ አገዳሲትያ كندمنتاي حفت كم زلوات هاجر بزي بوتاش نبل بزي ورق نبل بزي حسين بزي قلة بزي دما عساتات نايت بحري دسيتات ناتنا توريزم إيرتراسي عد ما زلوكم توم ناشو زلوهم تبغون إيرترا بحجيو تبغوا كتريهم زي هاجر زيا إيرترا وهبتام كوينو كبزوم هاجرات عرب كنبر لازغل كويني تسمعنا عين توم بزو تقاليسكم تبغوا دير عهم لا تعبهم لما مچم بدقكم تكحسو تخوني يكبلكم زلي معناته زي هاجر زيا بزو صقاتات يزلوا بزو صبق دما كغاطما كم زغل يرايني ناي there's so much potential of the country زي هاجر زيا نتهم زمص ولدو دما تزبلص صقاتات كصنحوم يو تسفا نغبر ايلو مارسب زغودي لايك غبرو شير غبرو يتقمن حسابكم انغدفو نخلاتهم دما حجزو let's go